ዕለት 16 ታሕሳስ። በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ። ዕለት 16 ታሕሳስ፣ በዛ ዕለት እዚኣ ሓደ ካብ መሳፍንቲ እስራኤል ጌዴዎን ኣዕረፈ። ንሱ ካብ ነገድ ምናሴ እዩ። ስም ኣቦኡ ኢዮኣስ ይበሃል። መልኣኽ እግዚኣብሔር ተገልጸሉ፣ ኣጸናንዖ፣ ኣብ ልዕሊ ደቂ እስራኤል ከኣ መስፍን ገይሩ ሾሞ። መሰውኢ ናይ ጣኦታት ኣፍሪሱ፣ ንእግዚኣብሔር ዝስውእሉ ጽቡቕ መሰውኢ ክሰርሕ እሞ፣ ኣብኡ ንእግዚኣብሔር መስዋእቲ ክዕርግ ኣዘዞ። ከምቲ ዝኣዘዞ ድማ ገበረ። ደጊሙ ድማ ንምድያናውያን ክዋግኦም ኣዘዞ። ንሱ ድማ ልቡ ክጸንዕ ትእምርቲ ክህቦ ንእግዚኣብሔር ለመኖ። ኦ ጐይታይ፣ ኣነ ጸምሪ ወይ ኣጐዛ ክዝርግሕ እየ እሞ፣ ኣብቲ ኣጐዛ ኸኣ ጠሊ ይውረድ፣ ኣብ ወሰናስኑ ኣብ ምድሪ ግና ኣይውረድ በለ። ከምቲ ዝለመኖ ድማ ኮነሉ። ደጊሙ ድማ፣ ሕጂ ኸኣ እቲ ጠሊ ወይ እቲ ዛዕዛዕታ ኣብ ምድሪ ኣብ ዙርያ እቲ ኣጐዛ ይውረድ፣ ኣብቲ ጸምሪ ግና ኣይውረድ በለ። ከም ቃሉ ድማ ኾነ። ካብኡ ልቡ ቀጥ በለሉ፣ ጸንዐ። ካብ እግዚኣብሔር ከኣ ኣብ ልዕሊኡ መንፈስ ሓይሊ ወረደ። ቀርኒ መለኸት ነፍሐ እሞ፣ ኩሎም ደቂ እስራኤል ከኣ ናብኡ ተኣከቡ። እግዚኣብሔር ከኣ፣ ህዝቢ በዚሖም ንጸላእቶም እንተ ሰዓርዎም፣ ንሳቶም ብሓይሎም ወይ ብብዝሖም እዮም ስዒሮሞም ይብሉ። ንስኻ ግና ናብኦም ሰባት ለኣኽ፣ ሃካይ ወይ ፈራህ ዝኾነ ይመለስ ይበልዎም በሎ። ከምኡ ዝብሉ ልኡኻት ሰዲዱ፣ ዘይሮም ምስ ነገርዎም፣ ካብኣቶም 20,000 ተመልሱ። ካብኡ፣ ሕጂ እውን ተሪፎም ዘለዉ ብዙሓት እዮም። ሕጂ ኸኣ ናብ ሩባ ማይ ውሰዶም እሞ፣ ማይ ስተዩ ኢልካ ኣዝዞም። ደኒኖም ከም ከልቢ ብልሳኖም ማይ ይሰትዩ። ነዚኦም እውን ግደፎም፣ ምለሶም። እቲ መሳርሒኡ ዕጥቁ ተሓንጊጡ ብኢዱ ሓፊኑ ዝሰተየ ዝኾነ ግና ውሰዶ በሎ። እቶም ብኢዶም ዝሰተዩ ሰብኡት ቁጽሮም 300 ኾነ። እግዚኣብሔር ከኣ፣ በዚኦም ገይረ ከድሕነካ እየ፣ ንሰብ ምድያም ከኣ ኣብ ኢድካ ኣሕሊፈ ክህበካ እየ በሎ። በታ ሰዓት እቲኣ ጌዴዎን ንሰራዊቱ፣ ውግእ ናይ እግዚኣብሔርን ናይ ጌዴዎንን እናበልኩም መለኸት ንፍሑ ኢሉ ኣዘዞም። ከምቲ ዝኣዘዞም ድማ ገበሩ። ሰብ ምድያም ድምጺ እቲ ዝተነፍሐ መለኸት ሰምዑ እሞ፣ ኣጸቢቖም ሰንበዱ። ጐይታ ኣብ ልቦም ዓብዪ ፍርሃት ኣእተወሎም። ቀልጢፎም ሃደሙ። ኲናውቶም ኣብ ብጾቶም ኣልዒሎም ድማ ነንሓድሕዶም ተቓተሉ። ሄሬብን ዜብን ዝተባህሉ ኣሕሉቖም ተቐትሉ። ጌዴዎን ከኣ ንነገስታቶም ንዛብሄል ንስልማና ሰዓቦም፣ ሒዙ ድማ ቀተሎም። ምስኦም ዝወደቑ ፈረሰኛታት 12,000 ኮኑ። ደቂ እስራኤል በታ ዕለት እቲኣ ተሓጐሱ። ንጌዴዎን ከኣ፣ ንስኻ ኣባና ንጉስ ኩን፣ ብድሕሬኻ እውን ደቅኻ በልዎ። ንሱ ኸኣ ብትሕትና ከምዚ ኢሉ መለሰ፣ ኣይኮነን፣ ኣነ ይኹን ውሉደይ ኣይግብኣናን እዩ። ንጉስ እቲ ኣብ ልዕሊ ኩሉ ስልጣን ዘለዎ እግዚኣብሄር በይኑ ንሱ ጥራሕ እዩ በሎም። ንኣይ ግና ካብቲ ዝማረኽኩሞ ሓሓደ ቀላብቲ ወርቂ ሃቡኒ በሎም። ንሳቶም ከኣ ሕራይ በልዎ። ክዳኑ ዘርግሐ እሞ ኣምጽኡሉ። እቲ ዘምጽኡሉ ድማ ብዘይካቲ ናይ ኣንስትን ናይ ቆልዑን ንኣፍራስ ነገስታት ኣብ ክሳውዶም ዝነበረን 1,700 ሰቅለ ወርቂ ኾነ። መጽሓፍ ቅዱስ 20 ኪሎ ግራም ይብሎ፣ መሳፍንቲ 8። ንደቂ እስራኤል 20 ዓመት ኣመሓደሮም። እግዚኣብሄር ከኣ ብኹሉ ምግባራቱ ምስኡ ነበረ። ካብኡ ብሰላም ዓረፈ፣ ኣብ መቓብር ኣቦታቱ ድማ ተቐብረ። በረኸት ኣምላኹ ምሳና ይኹን ንዘለኣለመ ዓለም፣ ኣሜን። ሰላም ለከ ጌዴዎን ኃያል መስፍነ እስራኤል፣ ተከሥተ ለከ እምኀበ ልዑል፣ ትእምርተ ልደቱ እማርያም ድንግል፣ ውስተ ስፍሓ ይብስት ጸምር እንዘ ይወርድ ጠል። ሰላም ንዓኻ ጌዴዎን ሓያል መስፍን እስራኤል፣ ንዓኻ ተገልጸ ካብ ልዑል፣ ናይ ልደቱ ምልክት ካብ ማርያም ድንግል፣ ኣብ ዝተዘርግሐት ደረቕ ጸምሪ እናወረደ ኣውል። ኣብ ስንክሳር ዘይኮነ ኣብ መጽሓፍ ቅዱስ ዘሎ ንኣፍልጦ። ጌዴዎን ካብ ብዙሓት ኣንስቲ 70 ኣወዳት ወለደ። ኣብ ሴኬም ካብ ዝነበረት ሰበይቲ ወሰኑ ኸኣ ኣቢሜሌክ ዝተባህለ ወዲ ወለደ። እዚ ኣቢሜሌክ ከኣ ን70 ኣሕዋቱ ደቂ ጌዴዎን ኩሎም ቀተሎም። መጽሓፍ መሳፍንቲ ምዕራፍ 8 ቁጽሪ 28፣ ምዕራፍ 9 ቁጽሪ 5 ይነግረና። ንኣቢሜሌክ ከኣ ሓንቲ ሰበይቲ ብመዲድ ጌራ ቀረንቀራኡ ጨፍለቐቶ። ነቲ ተሰካሚ ኣጽዋሩ ኸኣ ሰበይቲ ቀቲላቶ ከይብሉንስ ቅተለኒ በሎ። ንሱ ኸኣ ወግኦ እሞ ሞተ። መጽሓፍ መሳፍንቲ ምዕራፍ 9 ቁጽሪ 53። በዛ ዕለት እዚኣ ናይ ኣስቄጥስ ጸሓፍቲ ግጻዌ ቅድስቲ ሃና ንእግዝእትነ ማርያም ጠነሰታ ይብሉ። ጸሎታን በረኸታን ምሳና ይኹን ንዘለዓለመ ዓለም ኣሜን። ሰላም ለጽንሰትኪ ውስተ ከርሠ ብፅዕት ሐና ማርያም ጳጦሰ ሲና ለለ ድምፀ ቃል ሰማዕኩ ለነፍስየ ዘይኴንና ከመ እርአይ ኣድኅኖተኪ እምኀበ ይመጽእ ፍና መልዕልተ ልብየ የዐርግ ኅሊና። ሰላም ለጽንሰትኪ ኣብ ከርሥ ብፅዕት ሐና ማርያም ጳጦስ ናይ ሲና ቃል ድምፂ ምስ ሰማዕኩ ንነፍሰይ ዝኹንና ድሕነትኪ ንኽርኢ ካብቲ ዝመጸ ፍና፣ ካብቲ ዝመጽእ መገዲ ፍና ኣብ ልዕሊ ልበይ ይደይብ ሕሊና። በዛ ዕለት እዚኣ መዘከርታ ህርዋግ ሰማዕት እያ። በረኸቱ ምሳና ይኹን ዘለዓለመ ዓለም ኣሜን። በዛ ዕለት እዚኣ ቅዱሳን ሃናንያ፣ ካዜ ካብ ሃገረ ኣክሚም፣ ሳንስራዲን፣ ኣውንያስ ካብ ሃገረ ጋውር ሰማዕትነት ተቐበሉ። ከምኡውን መዘከርታ ማርያም ሓብቲ ኣሮንን ሙሴን እዩ። በረኸቶም ምሳና ይኹን ዘለዓለመ ዓለም ኣሜን። ሰላም ለክሙ ዘማየ አእምሮ አፍላግ ሃናንያ ወካዜ ወአባ ህርዋግ። ኦ አበው መምህራን ሕግ ሐውጹ ማኅበረነ ወባርኩነ በደርግ እስመ በረከተ ለደቂቅ ይሁቡ አእሩግ። ሰላም ንዓኹም ናይ ማይ ፍልጠት ኣፍላግ ሃናንያ፣ ካዜ ምስ ኣባ ህርዋግ። ኦ ኣቦታት ንስኹም ኢኹም መምህራን ሕግ፣ ንማሕበርና ብጽሕዋ ባርኹና እውን ብደርግ ብሕብረት በረኸት ይህቡ እዮም ንውሉድ ዓበይቲ ኣእሩግ።